እቶም ዝፈለጥዎ እዮም ከኣ ብዘይሓልፍ ፍቕሪ ዘፍቅርዎ። ክሳብ ሕጂ ጓስየካ እዩ ዘሎ። እንታይ ክትገብር? ክትፈልጦ። ጌና ብምስ ፈለጥካዮ ግን ብዘይሓልፍ እንታይ ክትገብሮ ኢኻ? ከተፍቅሮ ኢኻ። እዚ ኩሉ ማሕበር ኣምላኽ ዘሎ ንኣምላኽ ፈልጦ መስለኩም? ብነገር እዩ ዝፈልጦ። ብጉዳይ እዩ ዝፈልጦ። ብኹነታት እዩ ዝፈልጦ። ኣምላኽ ከም ዘድሊ ፈሊጡ እዩ ዝፈልጦ። ጌና ንኣምላኽ ግን ኣይፈለጦን። ከምኡ ኢልዎም፣ ኣብ እስራኤል ዝነበረ ዝተፈጸመ እዩ። ኩሎም ስዒቦሞ፣ ተኣምራት፣ ካብ ሞት ዝተንስኡ፣ ካብ ዝበልዑ፣ ዝሰተዩ፣ ኩሉ ሰሚዖም። ኩሉ፣ ኩሉ ሕብረት ምሳይ ግበሩ። ንዓይ ብልዑኒ፣ ኣነ ክሓልፍ፣ ንስኹም ከኣ ናባይ ክትኣትዉ ክብሎም ከሎ ግን እንታይ ኣይኮነን? ፍጻ ካብ ሃዋርያት ብዘይሓልፍ ፍቕሪ ከፍቅሮ ዝጀመረ ሓደ ሃዋርያት ኣሎ። ማለት ንኣብነት ንምባል እዩ። ጴጥሮስ መጀመርታ ክወድቕ፣ ክድይብ፣ ሕትኡ ክሓትት፣ የሱስ ክርስቶስ ክገንሖ ከሎ፣ ጌና ጴጥሮስ እንታይ ኣይኮነን? ብፍጹም ፍቕሪ ኣይተፈጸመን። ኣብ ዮሃንስ 21 እንተሪእናዮ ግን፣ 15 ኣብ መጨረሽታ ድሕሪ ትንሳኤ፣ የሱስ ንጴጥሮስ እንታይ ኢልዎ? "ስምዖን ወዲ ዮና፣ ተፍቅረኒ ዲኻ?" ኢልዎ። እዚ ኩሉ 3 ዓመት እኮ ምስኡ ነይሩ ጴጥሮስ። ስለምንታይ የሱስ ኣብ ዝኸደሉ ሰዓት ንጴጥሮስ "ተፍቅረኒ ዲኻ?" ኢልዎ እንደገና? 3 ዓመት ምስኡ ከሎ ይስራሕ ደኣ እምበር ፍቕሪ ናብ ኣምላኽ ብፍጽም ኣይረኣየሉን። እንታይ ዓይነት ድርኺት ደሪኺዎ እዩ ዝዛረብ? እንታይ ዓይነት ድርኺት ደሪኺዎ እዩ ወስ ዝብል? ንጴጥሮስ ፈሊጥዎ ኣሎ። መጨረሽትኡ ኣብኡ ክትሰኣል ዝደለያ ግን እንታይ እያ? ፍቕሪ እያ። "ስምዖን ወዲ ዮና ተፍቅረኒ ዲኻ?" ኢልዎ። ጎይታ ከም ዘፍቅረካ እኮ ትፈልጥ ኢኻ። ስለዚ ዘፍቅረካ እንድሕር ኣፍቂርካኒ እምበኣር ኢልዎ፣ "ዕያውተይ ኣብልዕ።" እንታይ እዩ ዝብል ዘሎ? ኣነ ብኣኻ ክሓልፍ እየ፣ ንስኻ ኸኣ ናባይ ክትስወር ኢኻ። መጨረሽታ ብዘይሓልፍ ፍቕሪ ዘፍቀረ ሰብ ጴጥሮስ ናብ ክርስቶስ ተሰዊሩ፣ ክርስቶስ ከኣ ብምልኣት ኣብ ጴጥሮስ መጺኡ። ብዘይሓልፍ ፍቕሪ ምስ ኣፍቀርካ ኢኻ ክብሪ ናይ ኣምላኽ ናባኻ እንታይ ዝኸውን ማለት እዩ? ናባኻ ዝመጽእ፣ ንስኻ ኸኣ ናብ ዝፋኑ ትኸይድ። ምኽንያቱ ኣብ ፍጹም ፍቕሪ እዩ ምሉእ ብምሉእ ኣምላኽ እንታይ ክገብር ዝደሊ? ባዕሉ ክሰርሕ ዝደሊ። እንድሕር ፍጹም ፍቕሪ፣ ዘይሓልፍ ፍቕሪ ተዘይብልካ፣ ብነገራት፣ ብጉዳያት ክሳብ ዘይተሰራሕካ ግን ኣምላኽ ብኽብሪ ከተገልግል ኣይፈቕደልካን እዩ። ክብሪ ትጥዕምን ኣይኮነን። ብህልውና ይመጽእ እዩ፣ ብንእሽቶ ይመጽእ እዩ፣ በዚ ዝብለኩም ዘለኹ። ምኽንያቱ ድሕሪኡ ጴጥሮስ እንድሕር ርኢኹሞ፣ ንሓንቲ መዓልቲ ካብ ክብሪ ወጻኢ ኣየገልገለን። ናይ ሃዋርያት ኣገልግሎት ናይ ክብሪ ኣገልግሎት እዩ። ንሳቶም ኣትዮም፣ ንሱ ሓሊፉ። ብኹሉ ግብሪ ሃዋርያት ከኣ ብተኣምራት። ምኽንያቱ የሱስ ቀቅድሞም እንታይ ይገብር ነይሩ? ይሰርሕ ነይሩ። ፍጹም እንታይ ገይሮም እዮም? ብዘይሓልፍ ኣፍቂሮም እዮም። ብዝሓልፍ ክሳብ ተፍቅሮ ዘለኻ ኣብ ደረጃኻ እዩ ዝሕዘካ። ደደረጃና እዩ ዝሕዘና። ብዘይሓልፍ ንዘፍቀርዎ ግን ምናልባሽ ኣብዚ ምድሪ እዚ ከለዉ እውን ወላ ሓንቲ ከይረኣዩ ክኸዱ ይኽእሉ እዮም። በዓል ጴጥሮስ ዝነበሮም እዮም ከማን ገዲፎም። ምግፋፍ ዓሳ ትካል ነይርዎ ገዲፍዎ። ስለዚ ናይ ክብሪ ኣገልግሎት ማለት ኣዚኻ ክትናፈቕ ኣለካ፣ ኣዚኻ ፍቕሪ ክትወድቕ ኣለካ። ማንም ብዘይሓልፍ ንኸይተፍቅሮ ዝኽልክለካ ነገር ክጸሪ ክእል ኣለዎ። ስለዚ ክብሪ ክንጽውዕ ከለና፣ ናይ ክብሪ ሓሳብ ክመጸና ከሎ፣ ናይ ክብሪ ኣገልግሎት ክመጸና ከሎ፣ እግዚኣብሔር በይኑ ክሰርሕ ደልዩ ኣሎ ማለት እዩ። ስለዚ ህዝቢ ክኣትው ናበይ? ናብ ኣምላኽ ክኣትው። ፍጹም ዝኾነ ናይ ኣምላኽ ንቕድሚት ክወጽእ ማለት እዩ። ብዙሕ ግዜ ቅድሚት ወጺና ዓይና ኢና። ብዙሕ ግዜ ቅድሚት ወጺኻ ትሰርሕ ኢኻ። ቅድሚት ወጺኻ እንታይ ትገብር ኢኻ? ብዙሕ ነገር ትገብር ኢኻ። ዳስዋይ ከኣ ክብሪ ትወስድ። ብዙሕ ነገር ትወስድ። ሽም ትወስድ። ነገር ትወስድ። ዋይ እንድሕር ኢልና ንስኻ ስለ ዝወጽኻ እዩ። ክብሪ ኣምላኽ ምስ ወጸ ቅድመኻ ግን፣ ንስኻ ኣብ ውሑስ ስፍራ፣ ኣብቲ ናይ ኣምላኽ ፍቕሪ ተሰዊርካ ስለ ዘለኻ፣ ብፍጽም ዝኾነ ኣገልግሎት ንኣምላኽ ከተኽብሮ ይከኣል እዩ። መዝሙር 115። መዝሙር 115። ካብ ፍቕዲ 1 ክርኢና፣ ፍቕዲ 1። ንኣይ ኣይኮነን፣ ኦ እግዚኣብሔር፣ ንኣይ ኣይኮነን፣ ግናኸ ስለ ምሕረትካን ሓቅኻን ኢልካ ንስምካ ክብሪ ሃብ። ዳዊት እንታይ ይብል ኣሎ? ኩሉ እዩ ዝርድኦ ዳዊት፣ I don't know። ናይ መወዳእታ ዘበን ተረዲእዎ፣ ናይ ማእከል ተረዲእዎ፣ ኩሉ። ስለዚ እንታይ ኢሉ? ንኣይ ኣይኮነን ኢሉ ዳዊት። ወእግዚኣብሔር ንኣይ ኣይኮነን፣ ግናኸ ስለ ምሕረትካን ሓቅኻን ኢልካ ንስምካ ክብሪ ሃብ። ዳዊት ብዘይሓልፍ እዩ ኣፍቂርዎ ንኣምላኽ። ብዘይሓልፍ እዩ ኣገልጊልዎ። ናይ ብሓቂ ልቢ ኣምላኽ ዝተረደአ ኣገልጋሊ ነይሩ። ንዓይ ኢልካ ኣይኮነን፣ ክብሪ ኣይሕዝን እየ ኣነ፣ ኣይተሓሓዝን እየ ምስ ክብርኻ። ንስኻ ጥራይ ንስምካ ኢልካ እንታይ ግበር? ክብርኻ ይገለጽ። ንስምካ ኢልካ ክብሪ ሃብ። ግሎሪ ማኒፈስት ይግበር። ንስኻ በይንኻ ኸኣ እንታይ ግበር? ንስኻ ኸኣ ክብሪ ብምልኣት ውሰዶ። ኣነ ንዓይ ኢልካ ኣይኮነን። ኣነ እንታይ እየ ማለት እዩ? ኣባኻ ክስወር እየ ዝደሊ ዘለኹ። ኣብ ቤተይ ግን ንስኻ ክተገልግል። ኣብ ቤተይ ግን ንስኻ ጥራይ ክትረአ። ምትሕሓዝ ናተይ ዘይብሉ፣ ምትሕሓዝ ናይ ነገረይ ዘይብሉ፣ ምትሕሓዝ ናይ ቃለይ ዘይብሉ፣ ክብርኻ ጥራይ እንታይ ክገብር? ከገልግል እዩ ዝብል ዘሎ ዳዊት። ምክንያቱ ክብሪ ምስ መጸ ብዙሕ ስለ ዝኾነ። ንኣብነት፣ ዝኾነ ሰራሕተኛ እንተምጺኻ፣ ዝኾነ ዘብል ነታ ናቱ ዋጋ ሒዝዋ ዘሎ ብኽብሪ ስለ ትምዘን ትኸፍሎ ኢኻ። እንታይ ትገብሮ ኢኻ? ትኸፍሎ ኢኻ። ምኽንያቱ ብምንታይ ስለ ትምዘን? ብኽብሪ ናታ፣ ብቫሊ ናታ፣ ብክብደት ናታ እንታይ ትገብሮ ማለት እዩ? ክፍሊት ትህቦ። ወይ ስም ትቦ። እንታይ ዝብል ኣለዎ ኣብ ባህላዊ ኣዘራርባ? ዝገበረልካ ወይ ግበረሉ ወይ ከኣ ንገረሉ። ክብሪ ሃቦ እዩ ዝብለካ ዘሎ። ክብሪ። ብክብሪ ናብኡ ኣተሓሕዞ እዩ ዝብለካ ዘሎ። ናይ ኣምላኽ ክብሪ ምስ መጸ ግን፣ ንስኻ ቀልጢፍካ እቲ ናይ ኣምላኽ ክብሪ ናበይ ማለት እዩ? ናብ ጎይታ እንተዘይተሓሒዝካዮ፣ ክብሪ ብጣዕሚ እንታይ ማለት እዩ? ቀልጢፉ እዩ ናብ ሰፈሩ ዝምለስ ማለት እዩ። ምኽንያቱ ፍጹም ስለ ዝኾነ፣ ምሉእ ስለ ዝኾነ፣ ንምስራሕካ ኣይኮነን ዝመጽእ፣ ንሱ በይኑ ክሰርሕ እዩ ዝመጽእ። የሱስ ጌታ ነው። ስለዚ በዚ መወዳእታ ዘበን ዘድልየና ኸኣ የሱስ በይኑ ክሰርሕ ኢና ንደሊ። የሱስ በይኑ እንታይ ክገብር? ክሰርሕ፣ ክብሩ ክገልጽ። ክብሩ ምስ መጸ ኩሉ እዩ ዝተዓራረ። እቲ ኣባኻ ዝተቐመጠ ማንኛው ኣምላኽ ዘይደለዮ ነገር ኣልዒሉ ናቱ ነገር መሊእካ እዩ ዝኸይድ። ዝተኣስረ ይፍታሕ። ኣብ ሕማም ዝርከብ ተፈዊሱ ይኸይድ። ኣገልጋሊ ስለ ዝነፍዐ፣ ርእየልካ ኣለኹ ገለ ስለ ዝበሎ ኣይኮነን። በቃ ባዕሉ ይሰርሕ። ሚራክል ይገብር። ጧዕዋዕ ብል ህዝቢ ይበኪ። ይሰርሕ እግዚኣብሔር። ንህዝቡ ኸኣ ይጓሲ ባዕሉ። ክርስቶስ ባዕሉ እንታይ ይገብር? ይሃንጽ። ፍቕሪ የእቱ፣ ፍቕሪ የፍስስ፣ ህልውኑ የፍስስ፣ ንብዙሓት ህዝቢ ኸኣ ናብ ምድሓን የምጽእ። ኣብዚ መወዳእታ ዘበን ናይ ክብሩ ኣገልግሎት ንኣህዛብ እንታይ ክገብሮም እዩ? ክውሕጦም እዩ። ናይ ክብሪ ኣገልግሎት ንህዝቢ እንታይ ክገብሮም እዩ? ክበጽሖም እዩ። የሱስ ጌታ ነው። ከም በሎ ነጣኹም ዘሎ ናይ ክብሪ ኣገልግሎት በልዎ። ፍጹም ፍቕሪ የድልየካ፣ ንኣምላኽ ከኣ ብዘይሓልፍ ከም ዘፍቀርካዮ ከተረጋግጽ ኣለካ በልዎ። ክብሪ ሽዑ ክግለጽ ግድን እዩ በልዎ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። የሱስ። ክሳብ ሕጂ ባይ ዘ ወይ ወላ ኣብ ኣዲስ ኣበባ፣ ወላ ኣብ ተወሰነ ዝረኣኹ ኣብ ዓለም ናይ ክብሪ ኣገልግሎት ውሑድ እዩ ዘሎ። ኣብ ኣዲስ ኣበባ እኳ ኣይረኣኹን፣ ግን ብገለ ገለ ውሑድ እዩ ዘሎ። ናይ ሓይሊ ጥራይ እዩ ዘሎ ክሳብ ሕጂ። ምኽንያቱ ኩሉ እንታይ እዩ? ብናቱ ተሳትፎን ኣገልግሎትን ዘለዎ እዩ ዘገልግል ዘሎ። ናይ ክብሪ ኣገልግሎት ግን እንታይ እዩ? ፍጽም በይኑ ዘገልግሎ እዩ ማለት እዩ። ኢየሱስ ጌታ ነው። ሕጂ ብዚ መወዳእታ ዘበን እንታይ ክመጽእ እዩ? ብትኽክል ከምኡ ዓይነት ንዝተዳለዉ ሕብረትን ውልቀ ሰብን ክብሪ እግዚኣብሔር እንታይ ክገብር እዩ? ክሰርሕ እዩ። ክብሪ እግዚኣብሔር ከገልግል እዩ። ናይ ሚራክል ኣገልግሎት፣ ናይ ፈውሲ ኣገልግሎት፣ ናይ ኩሉ ዓይነት በረኸት፣ ዘይንቡር ነገር ናይ ምዃን ብክብሪ ጥራይ እዩ። ሞት ዝነበረ ዝትንስእ ብክብሪ ጥራይ እዩ። ኢየሱስ ጌታ ነው። ካብዚ ሰዓት ጀሚርካ በልዎ፣ ሓድሽ ነገር ክትርኢ ትደሊ ዲኻ በልዎ። ቀልጢፍካ ፍጹም ፍቕሪ እቶ። ብዘይካ ንኣምላኽ ንኻልእ ኣይተፍቅር በልዎ። ምኽንያቱ ሎሚ ክብሪ ኩሉ ኣምላኽ ክወስድ ኣዚና ክንጥንቀቕ ኣለና። ዳዊት ከምኡ ኢሉ፣ በቃ ንዓይ ኢልካ ዘይኮነስ፣ በቃ ብምሕረትካን ሓቅኻን እንታይ ግበር? ክብሪ ሃብ፣ ንዓይ ግን ኣይኮነን። ናባይ ዘተሓህዞ ህዝቢ የብለይን። ኣነ ክሰርሕ ኣይክእልን እየ። ኣነ ከድሕን ኣይክእልን እየ። ኣነ ማንም ክፍውስ ኣይክእልን እየ። ተኣምር ክገብር ኣይክእልን እየ። ክርኢ እውን ኣይክእልን እየ። ንስኻ ግን እንታይ ኢኻ? ካብ ዘለኣለም ንዘለኣለም ብኽብሪ ዝተኸለልካ ኢኻ። ልብን ኮላሊትን ትፈልጥ ኢኻ። እግዚኣብሔር በይኑ ከ እንታይ ይገብር? ይሰርሕ ማለት እዩ። ስለዚ ኣብ ትሑት ህዝብን ኣብ ፍቕሪ ዘሎ ህዝብን ክብሪ ኣምላኽ እንታይ ይገብር? ይሰርሕ ማለት እዩ። እዚ ዓይነት ህዝቢ ክርኢ ዝደሊ ዘሎ ክርስቶስ፣ ዘርኢ ክርስቶስ ዝበሃል እዚ እዩ። እቲ ፍጹም ዝተሰርሐ ማለት እዩ። ዓለም ግን ክብሪ ብምውሳድ እንታይ ኮይና እያ? ተተሓሒዛ እያ። ክብሪ ብምውሳድ ተኣሳሲራ እያ። ክብሪ ብምውሳድ በቃ ሰንሰለት ኮይኑ እዩ ኩሉ። ዋይ እንድሕር ኢልካ ብኩሉ እዚ ደረጃ እዚ፣ ኦፍ ኮርስ፣ ከም መንግስቲ ኣምላኽ ብቁልዕነት ጀሚርካ እንዳተገንጸለ እዩ ዝግንጸል። ብሓንሳብ ኣይትበጽሖን ኢኻ። እንዳተገንጸለ፣ እንዳተገንጸለ፣ እንዳተገንጸለ እንታይ ይኸውን? ናብ ምልኣት ምርዳእ ናይቲ መንግስቲ ትመጽእ ማለት እዩ። ሕጂ እዚ ጎይታ ክንቅበል ከለና ነይሩና? ኣይነበረና። ዝተቐበልካላ መዓልቲ ካብ ሰማይ ገንዘብ ትቕበሉ ኢኹም፣ ይፈስስ ገለ ኢሎምና እዮም ከማን ነይሮም ኣብ ኣስመራስ። ሕጂ ዚንጎ ኢኻ ትርኢ ምሉእ ለይቲ። መዓስ እዩ ዝፈስስ ገንዘብ ገለ ኢልካ ማለት እዩ። እዚ ናይ ዕሽነት ቆልዑ ከለና ከምቲ ዝተባህሎ ተኣምኖ ማለት እዩ። ከምኡ ኢልካ ትዓቢ። ደሓር ከኣ ብእምነት ማኪና ናትካ ኣውጅ ገለ ተባሂሉ ከኣ ጎደና ጎደና ጽቡቓት ማካይን ወዲእናየን ኢና። ሓንቲ ከይሓዝና ከኣ መጺና። ኢየሱስ ጌታ ነው። ከምኡ ይኮነን በልዎ። እንዳተሰራሕካ ምስ ከድካ ኢኻ ትገዝእ በልዎ። እንዳገዛእኻ ትመጽእ በልዎ። ስለዚ መንግስቲ ኣምላኽ ብመጠን ዝተረዳእትካ በልዎ። ብመጠን ዝተገለጸትልካ ኢኻ እንዳገዛእኻ ትመጽእ በልዎ። እንዳገዛእኻ ትመጽእ። ዕቤት በልዎ። ኣብ መንግስቲ ኣምላኽ ደረት የብሉን። ሕጂ እዚ ሰሚዕኻ ኣለኻ። ጽንሕ ኢልካ እንታይ ትሰምዕ እውን ኣይትፈልጥን ኢኻ በልዎ። ስለዚ ኣብ ዕቤት ናይ መንግስቲ ኣምላኽ ክድረቱ የብልኩምን። መንግስቲ ኣምላኽ ማለት ቨርቲካል እዩ፣ ሆሪዞንታል ኣይኮነን። መንግስቲ ኣምላኽ ማለት ንላዕሊ እዩ፣ ንታሕቲ ወይ ንጎድኒ ኣይኮነን። ንላዕሊ እዩ፣ ምርዳእ እዩ። ላዕሊ ዝወፀ ናይ መንግስቲ ኣምላኽ ምርዳእ ዘለዎ ንዓለም ምሉእ ይስሕባ ማለት እዩ። የሱስ ክርስቶስ ንኣቦ ስለ ዘስመሮ ናብ ላዕሊ ክወፅእ እየ ኢሉ፣ ንኹሉ ኸዓ ናበይ ክስሕቦ እየ? ናባይ ክስሕቦ እየ ኢሉ። ናበይ? ናባይ ክስሕቦ እየ ኢሉ። መንግስቲ ኣምላኽ ማለት ኣብ ላዕሊ ዘሎ ምርዳእ ምድያብ ማለት እዩ። በዚ ሕጂ እቲ ምርዳእካ እንዳዓበየ ምስ ከደ ሰሓቢ ኣየድልየካን፣ መንፈሱ ክስሕበካ እዩ። ንዓለም ምሉእ እንታይ ክገብራ እዩ? ክስሕባ እዩ። ጀስዋ ካብ ዓዱ ተንቀሳቒሱ ይፈልጥን እዩ፣ ብዘይ ውሑዳት ክሩሰይድ ተዘይኮይኑ። ዓለም ምሉእ ግን ናብ ጀስዋ መጽያ። ዋይ? ቨርቲካል እዩ ከይዱ፣ ኪንግደም እዩ ተቋጻጺሩ። ኪንግደም ዲፕሎማሲ ኣይኮነን። ኪንግደም እንታይ እዩ? ግሎሪ እዩ። ኪንግደም እንታይ? ግሎሪ እዩ። ግሎሪ ምስ ወረደካ ዓለም ከይፈተወት እያ ናባኻ ትስፍሰፍ። ብማንኛው ዓይነት ኣገልግሎት ኣገልግል ማለት እዩ። ኪንግደም ግሎሪ ይበልዎ። መንግስቲ ኣምላኽ ማለት ብኽብሪ ምስ ተገለጽካ በልዎ፣ ዓለም ምሉእ ናባኻ እዩ ዝጥቕለል በልዎ። ኢየሱስ ጌታ ነው። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ኢየሱስ ጌታ ነው። ስለዚ ናይ ክብሪ ኣገልግሎት፣ ናይ ክብሪ ምንቅስቓስ፣ ናይ ክብሪ ዕላማ እንድሕር ሒዝና፣ በዚ ዝብለኩም ኣትሊስት ፕሮሰስ ክትሓልፍ ኣለካ። ልብኻን፣ ሓደ ዓቢ ኣገልጋሊ ንናቱ ደቀ መዝሙር እንዳመሃረ ከሎ እንታይ ኢሉ? ከመይ ኢሉ መጺኡ፣ ከመይ ኢሉ ዓብዩ፣ ከመይ ኢሉ ብቲ ዘሎ ደረጃ ዓለም ምሉእ ይቋጻጸር ኣሎ፣ ዝርድኦ ምስኡ ዝነበረ ጥራይ እምበር፣ ሕጂ ዝሪኦስ ዓለም ከም ተቋጻጸረ ጥራይ ዝሪኦ። ሕጂ ዲሳይፕልሺፕ ቀልጢፉ ክምህር ከሎ ግን እንታይ ኮይኑ? ኖ፣ ኖ፣ መንግስቲ ኣምላኽ ጌና ኣይተንከፍኩሞን ክብሎም ጀሚሩ ማለት እዩ። ንምንታይ? ፕሮሰስ ናይ ርእስኻ መንግስቲ ኣባኻ ከተምጽእ እንድሕር ኮይንካ፣ እቲ ክርስቶስ ዝበለካ መንግስቲ ኣባኻ ክገሃር ተኾይኑ፣ ንስኻ ክትጠፍእ ክሳዕ ትኽእል ክትከይድ ኣለካ። ንስኻ ኣብ ኣምላኽ ምስ ተሰወርካ እዩ ኣምላኽ ብኣኻ ምሉእ እንታይ ኮይኑ ዝመጽእ? ዝሰርሕ ማለት እዩ። ንእሽቶ ጥዕም ምስ ኣበልካ ኣይኮነን። ብፍጹም ዝኾነ ኣምላኽ ኣባኻ እንታይ ይኸውን? ይዓርፍ። ድሕሪኡ ብሓንቲ ድምፂ ናትካ እንታይ ይኸውን? ምድሪ ክነቓነቕ ይጅምር። ፕሮሰስ ተዘይሓሊፍካ ግን ቀልጢፍካ ብስነ ሓሳብ ምንቅስቓስ ግን ከቢድ እዩ ማለት እዩ። ስነ ሓሳብ በይኑ እዩ፣ ተግባራውነት ከኣ በይኑ እዩ። ስነ ሓሳብ እሞ ሎማዓንቲ ገሊጸልኩም ኣለኹ። ኣብ ህይወትኩም ንኸተብጽሕዋ ግን ክንደይ ትወስደልኩም እያ ባዕልኹም ክትፈልጡ ኢኹም። ምግላጽ ናባኻ ክመጽእ ከሎን ናይቲ ምግላጽ ኣካል ኣባኻ ክለብስ እንከሎን በበይኑ እዩ። ገሊኡ ኣብ ናይ ጸጋ፣ ማለት ጌና ኣምላኽ ጥራይ ክድግፎ እዩ ዘለዎ። ቃል ኣይበልዐን፣ ኣይሰልጠነን ዘሎ። ምስ ቃል ሕብረት የብሉን። ስለዚ ናብ ቃል ሕብረት እዩ ክመጽእ ዘለዎ። ገሊኡ ሓይሊ እውን ተንኪፉ ይፈልጥን እዩ። ስለዚ እንታይ ይኸውን ዘለዎ? ብጸሎትን ብቃልን ብምሕዳስን ብቅድስናን እንዳዓበየ ብዝኸደ ኸኣ እንታይ ክመጽእ እዩ? ሓይሊ ኣምላኽ ክዕጠቕ እዩ። ቅብኣት ናይ ሓይሊ ክመጽእ እዩ። ስለዚ ቁመትካ ባዕልኻ ኢኻ እንታይ ትገብሮ ማለት እዩ? ትፍትሾ። ሕጂ ኣነ ዝበለ ከቢድ ግልጸት ስለ ዝተዋህበ ግን ነቲ ከቢድ ግልጸት ንስኻ ብኣካል ሒዝካዮ ማለት ኣይኮነን። ተረዲእካ ኣሎ? ንቕድሚት እንድሕር ደፊእካ ንሱ ኣባኻ እንታይ ክኸውን እዩ? ብኣካል ክለብስ እዩ ማለት እዩ። ሕጂ እዚ ናይ ክብሪ ኣገልግሎት ክብል ከለኹ ንስኹም ብኸመይ ከይድኩም፣ ኣበይ ኣለኹም፣ እንታይ ዓይነት ጉዕዞ ተጓዒዝኩም እዚ ኣካል ይለብስ ነፍሲ ወከፍኩም ክትፈልጥዎ ትኽእሉ ኢኹም። ነዚ ሕጂ ኣማኒ ብምስትውዓል ቁመቱ ክፈልጥ ዘለዎ፣ ብምስትውዓል ጎድኑ ክመትሮ ዘለዎ ሜጀርመንት ገይሩ ቁመቱ ክፈልጥ ዘለዎ፣ ስፍሓቱ ክፈልጥ ዘለዎ። ምክንያቱ እንታይ ይደልዩ ዘሎ? ኣበይ ክበጽሕ ይደልዩ ዘሎ? እቲ ቀጸላታት ናይ መንግስቲ ኣምላኽ ብምልኣት ኣብኡ ንሱ ክበጽሖ ኣብ ዘለዎን ንሱ ካብ ክበጽሖ ዘለዎ ቦታን ከይተረፈ፣ ንሱ ክለብሶ ዘለዎ ህይወት፣ ንሱ ኣብ ክበጽሖ ዝተደለየ ቦታ እንታይ ዓይነት ቁመት የድልዮ፣ እንታይ ዓይነት ስፍሓት የድልዮ፣ እንታይ ዓይነት ጉዕዞ የድልዮ፣ ናይ ነፍሲ ወከፍ ሰብ ኣገዳሲ ሕቶ እዩ። የሱስ ክርስቶስ እውን ከምኡ ኢልዎ፣ ምስራሕ ገዛ ጀሚሩ ድሕሪኡ እንተዘይወደኣሲ እንታይ ይኸውን ኢሉ? መስሓቕ ሰብ ይኸውን ኢልዎ። እንታይ እዩ ዝብል ዘሎ? ኣብ መንግስቲ ኣምላኽ ናቱ ቁመት፣ ናቱ ዝኾነ ስፍሓት ጎድኒ ብክብሪ ተዓቂኑ ኣይተፈልጠን ዘሎ። እቲ ሒዝዎ ዘሎ ክብሪ እንታይ ከስርሖ ዝኽእል? እቲ ሒዝዎ ዘሎ ክብሪ ኣበየናይ ዓለም እዩ ከግዝኦ ዝኽእል? እቲ ሒዝዎ ዘሎ ክብሪ ናበየናይ ኣንግል እዩ ክኸይድ ዝኽእል? እዚ ኣይዓቀነን እዩ ዝብል ዘሎ። በዚ ሕጂ ብዙሕ ግዜ ጅምር ጥፍእ፣ ጅምር ጥፍእ፣ ጅምር ጥፍእ ዝብል ብኸምዚ ስለ ዝኾነ እዩ። እቲ ክብደት፣ እቲ ክብሪ፣ እቲ ሚዛን እንታይ ኣይኮነን? ኣይመጸን። ስለዚ ናይ ክብሪ ኣገልግሎት ወይ ክብሪ ኣምላኽ ዝመጸሉ ለበላት ኣብቲ ዝደለዮ ሰዓት ንዓኻ እግዚኣብሄር ከተስተናግደሉ ኣብ ትኽእል ደረጃ እዩ ዝመጽእ። ክወልደካ ኣይኮነን ዝመጽእ ዘሎ ሕጂ። ንስኻ ፍጹም ናብኡ ክትኣቱ፣ ንሱ ኸኣ እንታይ ክገብር? ክሰርሕ። ክብሪ ኣምላኽ ክመጽእ ከሎ በልዎ ነቲ ኣብኦም ዘሎ። ንዓኻ እንደገና ክወልደካ ኣይኮነን ዝመጽእ። ንሱ ክሓልፍ፣ ንስኻ ኸኣ ፍጹም ናብኡ ክትኣቱ፣ በይኑ ክሰርሕ እዩ ዝመጽእ በልዎ። እዚ እዩ ክብሪ ኣምላኽ። እንድሕር ዝኾነ፣ ምኽንያቱ ሮሜ ምዕራፍ 3 እንታይ ትብል? ኩሉ ሰብ ሓጢኡ ክብሪ ኣምላኽ ስኢኑ እያ ትብል። ምስ ዝኾነ ርስሓት እንድሕር ትተሓዝ ኮንካ፣ ምስቲ ክብሪ ኣምላኽ ምስ ርስሓት ምትሓዝ የብሉን። ምስ ዘይምስምማዕ ምትሓዝ የብሉን። ምስ ሓጢኣት ምትሓዝ የብሉን። እታ ቀዳመይቲ ውድቀት እውን ብኸምኣ እያ መጺኣ። ኩሉ ሓጥእ ክብሪ ኣምላኽ ስኢኑ እዩ ዝብል። ክብሪ ኣብ ሓጢኣት፣ ኣብ ርስሓት፣ ኣብ ዘይምስምማዕ፣ ኣብ ምምቕቓል ኣይዓርፍን እዩ። ሓይሊ ግን ክመጽእ ይኽእል እዩ። ብዋጋ ናይ ሓደ ሰብ፣ ብዋጋ ናይ ገለ፣ ኣብ ጽቡቕ ኮንዲሽን ብዘለዎ ገለ ክስራሕ ይኽእል እዩ። ክብሪ ግን ኣብ ርስሓት ክመጽእ ኣይክእልን እዩ። ኣብ ኩሉ ንኣምላኽ ዘይምችእ ክመጽእ ኣይክእልን እዩ። ኢየሱስ ጌታ ነው። ነጣም ዘለኹም በልዎ፣ ካብዚ ሰዓት ጀሚርካ በልዎ፣ እግዚኣብሔር ብኽብሪ እዩ ዝደልየካ በልዎ። ብኽብሪ ምስ ተሃነጽካ በልዎ፣ ንዓቢ ዕላማ ክትከውን ኢኻ በልዎ። ንዓቢ ዕላማ ክትከውን ኢኻ በልዎ። ንዓቢ ዕላማ ክትከውን ኢኻ። ኣባኻ በልዎ፣ ክብደት ዘለዎ ክብሪ ምስ ተሸከምካ በልዎ፣ ብርቱዕ ነገር ክትሰርሕ ኢኻ። ኣምላኽ ዝደልዮ ስፍራ ክትበጽሕ ኢኻ በልዎ። ኣብ ህይወትካ ይኹን፣ ኣብ ኣገልግሎትካ፣ ኣብ ቤትካ በልዎ፣ ናይ ኣምላኽ ክብሪ ጣልቃ ክገብር እዩ በልዎ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ድሕሪ ሕጂ በልዎ፣ ነጣ ከም ዘሎ ክብሪ ኣምላኽ ዋዛ ኣይኮነን በልዎ። ክብሪ ኣምላኽ በልዎ፣ ጽፈት ይደሊ፣ ቅድስና ይደሊ፣ ውህደት ይደሊ። ንስኻ ኸኣ ፍጹም ዝኾነ ፍቕሪ ኣብ ኣምላኽ ከም ዘለካ ከረጋግጽ ይደሊ እዩ። ብዘይሓልፍ ፍቕሪ ምስ ኣፍቀርካዮ ግን ኣምላኽ ብኽብሩ ክመርሓካ እዩ በልዎ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። እግዚኣብሔር ይባረኽ። ካብ ዘለናዮ ሓፍ ክንብል ኢና። ራካታ ሲካ ታራባጋቶ ጂና ማንዳ። ራባጋንዶ ሲካ ኣታላባ ኣቶ ጂና ማንዳ። ኢየሱስ ነጣ ከም ዘሎ ካብዚ ሰዓት ጀሚርካ በልዎ። ክብሪ ኣምላኽ በልዎ። ብሓይሊ ክሰርሕ እዩ። ብሓይሊ ክሰርሕ እዩ በልዎ። ክብሪ ኣምላኽ ክሰርሕ እዩ በልዎ። እግዚኣብሔር ብኣኻ ሓሊፉ ክሰርሕ እዩ። ክብሩ ብኣኻ ሓሊፉ ክሰርሕ እዩ። ክብሩ ብኣኻ ሓሊፉ ክሰርሕ እዩ። ድሕሪ ሕጂ ቁመት ኣምጽኡ። ሕብረት ኣምላኽ ናብ ልዕል ዝበለ ቁመት ክትኣቱ ኣለዋ። ካብ ኣህዛብ ክትወጽእ ኣለዋ። ካብ ነገራት ክትወጽእ ኣለዋ። ናብ ፍጹም ፍቕሪ እንታይ ክትከውን ኣለዋ ማለት እዩ? ክትኣቱ ኣለዋ ማለት እዩ። ኢየሱስ ጌታ ነው። ናብ ፍጹም ፍቕሪ ኣምላኽ እተው በልዎ። እቲ ስነ ሓሳብ ቀደም ትፈልጦ ኢኻ በልዎ። ኣብ ባይታ ግን በልዎ፣ ናብ ፍጹም ከም ዝኣተኻ ጎይታ ጥራይ እዩ ዝምስክረልካ በልዎ። ሕጂ ጎይታ ሃዋርያት መስኪሩሎም እዩ። ንሃዋርያት መስኪሩሎም እዩ። ሓላፍነት ከኣ ሂብዎም። ኪዱ ንዓለም ምድሪ እንታይ ግበርዋ? ብጽሕዋ። ንዓለም ምሉእ ስለ ሞትን ትንሳኤን ዕርገትን የሱስ ክርስቶስ ምስክረይ ኩኑ ኢሉ ሓላፍነት ሂብዎም። ስለዚ ናብ ፍጹም ሓላፍነት ክትኣቱ እንድሕር ደሊኻ፣ ናብ ዘይሓልፍ ፍቕሪ እንታይ ክትከውን ኣለካ ማለት እዩ? ክትኣቱ ኣለካ። ምኽንያቱ ኣምላኽ ሓላፍነት ሂቡካ ማለት ካልእ እዩ ማለት እዩ። ካልእ ደረጃ። በቲ ጽፉፍ ኣተሓሕዛ ማለት እዩ። በቲ ጽፉፍ ኣተሓሕዛ፣ በቲ ኣምላኽ ዝደለዮ ሰዓትን ግዜን እግዚኣብሔር ክበካ ምስ ጀመረ ንሃዋርያት እንታይ ኢልዎም እዩ? ኪዱ ምስክረይ ኩኑ። ዋው! ኣምላኽ ምስክር ክገብረካ በልዎ እስኪ። ከመይ ኢኻ በልዎ። ሰብ ንሰብ ክትረክብ ከማን ብዙሕ፣ ብዙሕ፣ ብዙሕ ቡን ኣስቲኻ፣ ገለ ኣስቲኻ፣ ገለ ኣስቲኻ፣ ገለ ኣብሊዕኻ እዩ። ኣምላኽ ግን 3 ዓመት ወሲድሉ ንሃዋርያት። ንብምልኦም እንታይ ገይርዎም? ኣሰልጢንዎም። ካብ ፍቕሪ በቃ ንኽኣትዉ ሰሪሑ። መጨረሽትኡ ተሰሪሖም ከ እንታይ ኢልዎም? ምስክረይ ኩኑ። ምስክር ክትኮኑ ትደልዩ ዲኹም? ትኽክል ዲኹም ፍጹም ፍቕሪ ዘለኩም? ፍጹም ፍቕሪ ዘይብሉ መጽሓፍ ቅዱስ ጋሻ ምስ መጸ በርማድዮ እዩ ዘእትዋ። ክብሪ ሰብ እንታይ ይገብሮ? ይኽልክሎ። ክብሪ ቤተሰብ ይኽልክሎ። ክብሪ ገለ ይኽልክሎ። ምኽንያቱ ብፍጹም ፍቕሪ ኣየፍቀረን፣ ኣይዕገትን እዩ። ፍጹም ፍቕሪ ኣይዕገትን እዩ። ፍጹም ፍቕሪ እንታይ ኣይኮነን? ኣይዕገትን እዩ። ንኣብነት ክበኩም ኢለ ሳምፕል እየ፣ ብዕብይ ዝበለ ዘይኮነስ ብንእሽቶ፣ ብኣብ ገዛና ዝግበር ማለት እዩ። ፍጹም ፍቕሪ ኣይዕገትን እዩ። ከም በልዎ እንታይ ዘሎ? ፍጹም ፍቕሪ ኣይዕገትን እዩ በልዎ። ፍጹም ፍቕሪ ኣይዕገትን እዩ። ፍጹም ፍቕሪ ኣይዕገትን እዩ በልዎ። ፍጹም ፍቕሪ እንተልይካ በልዎ። ፍጽምቲ ፍቕሪ በልዎ። ንፍርሓት ተባርራ ቃል ኣምላኽ እዩ በልዎ። ፍጹም ድሕር ኣፍቂርካ በልዎ፣ ፍርሓት ኣባኻ የለን። ስለዚ ኣብ ገዛኻ ጋይሽ መጺኦም ከምዚ እዮም፣ ከምዚ እዮም ዘብል የብልካን። ቃል ጥራይ ኢኻ ትዛረብ፣ መንፈስ ጥራይ ኢኻ ትሓትት። መንፈስ ተሓቲትካ መስክረሎም እንተኢሉካ ትምስክር። ኢየሱስ ጌታ ነው። እግዚአብሔር ይባረክ። እስኪ እልልታ ንእግዚአብሔር ይሁን። ሃሌሉያ። እልልታ ንእግዚአብሔር። ኢየሱስ ጌታ ነው። ኢየሱስ ጌታ ነው። ካብዚ ሰዓት ጀሚርካ በልዎ ነጣም ዘሎ። ብሓድሽ ክብሪ ክትወጽእ ኢኻ። ብሓድሽ ሓይሊ ክትወጽእ ኢኻ። ብሓድሽ ተኣምራት ክትወጽእ ኢኻ በልዎ። ናይ ክብሪ ኣገልግሎት ክህልወካ እዩ። ናይ ክብሪ ኣገልግሎት ክህልወካ እዩ። ናይ ክብሪ ኣገልግሎት ክህልወካ እዩ። ካብዚ ሰዓት ጀሚርካ ብኽብሪ ክትኣቱ ኢኻ። ብኽብሪ ክትወጽእ ኢኻ። ክብሪ ኣምላኽ ድማ ብምልኣት በሎ ኣብ ልዕለኻ ክዓርፍ እዩ በልዎ። እስኪ ዕልልታ ንእግዚኣብሔር ይኹን። ሃሌሉያ።